سلام كمي تقنيو أبرحوقن قربان بمخان مدبات إيري تي في أمكتتال اتركبو زخبركم تعذبتنا حيزنا لكم قريبنا زولنا مدب أقالبو تنتنا زينا خوينو وترو أب ساعة زيوزف النوع نلومي حيزنا يو قريبنا زلنا أرستي اتنكون زعبين ودب حبرات هاقرات زغوانا ودب حبرات هاقراتن حيزوهم زي تبقس علاماتات كمون أب كلتشحن عسر جعتن عام تمهرت بزعباز حلوفون وسانتات كنتسس مريسنا لنا أبزر استزيخ ذاتو يلنا حيزنا يو قريبنا زلنا قايش دماني ጴጥሮስ ናይዝግን ዳንኤል አብርሃምን እዮም ኣብዛ ርእስቲ ድማ ዝተፈላለየ መጽናዕቲ ዘካየዱ ሰባት እዮም ስለዚ ብቐጥታ ናብቲ ቃለ መሕትት ከሰጋግረኩም ብመጀመርታ ዕድሜና ኣኽቢርኩም ኣብ ስቱድዮና ኣብ ሰዓትኩም ብምርካብኩም ኣዝየ የመስግነኩም ቀፂለ ሕቶታተይ ክጅምር ውድብ ሕቡራት ሃገራት መጀመርታ መን እዩ ከም ውድብ ካልኣይ ኣገዳስነት ምምስራት ውድብ ሕቡራት ሃገራት ብልክዕ እንታይ እዩ መጀመርታ ብጣዕሚ የመስግን ዘዕድል ስለ ዝሃብኩምና نافت قدامي تحطون خير أقدس ودو حبرات هجرات مني نزبل حطون مملاس ودو حبرات هجرات هذا أهجراوي دبلوماتيكون بوليتيكون ودو بكونو 293 هجرات زتقالل أبو ودو بمالتي زود بزي سرعة الدول الذي يدسره عملوا عالمي يدسره أجابة بسرعة حودما ناتو زخنة شارترالو ناتو زخنة حقتات ناتو زخنة أكايدا ناتو زخنة أسرارها አለዎ ማለት እዩ ውድብ ሕቡራት ሃገራት ኣብ ውሽጢ ተናቱ ቻርተር ሽዱሽተ ኦርጋንስ ይዘለዎ ተን ኦርጋንስ ድማ ወይ ተን አካላት ድማ ሴኩሪቲ ሓፈሻዊ ባይተሎ ቤት ምክሪ ጸጥታ ኣሎ ኢኮኖሚክ ኤንድ ሶሻል ካውንስል ዝበሃል ኣሎ ስትራቴጂክ ካውንስል ዝበሃል ኣሎ ኢንተርናሽናል ኮርት ኦፍ ጃስቲስ ወይ ዚ አህጉራዊ ቤት ፍርዲ ንብሎ ማለት እዩ ትነይ መወዳእታ ድማ እቲ ሰክረታሪያት ዝበሃል ማለት እዩ زي سكرتارات بتي وانا صحفنا ودب حبرات هاجرات مراحي مالتي أقداسنا أما أنا ودب حبرات هاجرات كنزارب انتو خوينا ودب حبرات هاجرات أما تاريخ زدرخو أما ينيرو مخناتو أقدمو علمنا بخلته وقع علاماتن بمودا كال أقدمو سمسرته ودبنا عالمن ليج اوف نيشنز بحالني بو تاريخ سلازم مزاتيو ودو حبرات هاجرات أقداسنوتو ماتي مالتي قدما كنات عالم كان نفلطو كاب شحن شعات ميتن أسر تربعتن كساب شحن شعات ميتن أسر شومانتن زنبرو لأوانتي تفتيمو زوج ازي أمونغو حيلات هاجراتي تفتيمو مالتي بزوج ازي زمتح سارات دما بتعمي عبن بتعمي عناون نيرو مالتي حجي نزي أقدمو استرعي تاريخ ناي قدما كنات عالم سولف المقبر اتي ليج اوف نيشن كم حدا ودب نعلم تفتيرو مالتي ليج اوف نيشن حجي ابشحن شعات ميتن اسراني زو مسرات زلو مالتي تقند علامه ممسرتي زنبره نتي اب قدما كنات عالم زترايه امونغو هاجرات ناي محزنت زي مهلاو كناتات نعون مقياري لي تفتيرو مالتي تودبتي كفتر كله كم زبلكو قديمه محزنت امونغو هاجرات نمفتاري تفتيروهم زبلكم مالتي هجي نزغن كغبراي كالن مالتي تمخنات زي كالولو مخنات دما الو مالتي قداماي نجر انتايو اب قداماي كينات عالم زتحسيا هاجرات بليج اوف نيشن ايتقحسن مالتي رازر انتايون كوينن مليسن نابكستاي كم زود قاين كوينن مالتي ناب زي تدلي سمعيتات مالتي جنا ابنت جيرمان ترى كم اكزامبل علينايو هتلر كما تخلونا باور نزي بالليج اوف نيشن زي توسنا وساني قبل على جيرمان نعون ريفينج نمغباري تبقيسو مالتي هيجي تودب انتاينا خنبلو مالتي نتن حاجرات كتاساسرن زغبو انتاي غيرو اكتناتو اكايدا بزح بدلتا تاريخ مالتي كلاي موضوعي مخنيات دما عبيت حاجرات كم أكل نيتودب أين بران مالتي أبنت جا أمريكا مالتي أمريكا كم أبل نيتودب أين برتن حجز دما نيتودب بعلو تتليبو مالتي حجي ليج اوف نيشن بزز بالكو مخنياتات كم حدا بيس وسلام تصتنا بعالم كوحس لزي ترايه كلاكينات عالم مجي مالتي كلاكينات عالم هجي اب تاريخنا عالمنا تزخفن the most devastating زبحال ووري نيرو مالتي انتي مالتي زي بزح سبي حالقو بزح انوتاتي ماتيو بزح زي ترلي
ውጤታት ይፈጥሩ ማለት ካልኣይ ኩናት ዓለም ማለት ሕጂ ውድብ ሕብራት ሃገራት ነዚ ሶልቭ ንምግባር ተፈጢሩ ማለት ውድብ ሕብራት ሃገራት ሕጂ ተናቱ ቤት ጽሕፈት ኣብ ዝእዋን እዚ ኣብ ኒውዮርክ ዝርከብ ከምዛ ቀድመ ዝበልኩ ካ 193 ሃገራት ኣለዎ እቲ ቀንዲ ዕላማ መመስረት ናይ ውድብ ሕብራት ሃገራት ድማ ተቀዳማይ ማለት ተቀዳማይ ኣህጉራዊ ጸጥታን ሰላምን ኣብ ዓለም ንምውሓስ ማለት እዚ ድማ ብዝተፈላለዩ መገድታት ይከውሕሶ ዝፍትን ማለት ገለ ሕጂ ኤግዛምፕል ክንገልጽ እንተኮይና ከም መንጎኛ ኮይኑ ኣብ መንጎ ክልተ ሃገራት ዝተባእሳ ነቲ ኣብ መንጎን ዘሎ ግርጭት ንሶልቭ ምግባር ይመጽኡ ማለት ተኻልኣይ ምኽንያት ድማ ኣብ መንጎ ዘን ሃገራት ናይ በሓደ ኮይንካ ምዕያይ ማለት ሕጂ ገሊአን ሃገራት ደኻታትን ገሊአን ሃገራት ከዓ ሃብታማትን ማለት ሕጂ ዘን ክልተ ሃገራት እዚአን ተሓባቢረን ተሰማሚዐን ንኽኸዳ እዚ ድማ እንታይ ሶልቭ ዝገብር ነቲ ዝመጽእ ግርጭት ሶልቭ ዝገብር እዩ ማለት ሳልሳይ እቲ ቀንዲ ድማ እቲ ሁማኒታሪያን አሲስታንስ ማለት እቲ ሰብኣዊ ሓገዝ ማለት ንግዳያት ናይ ወር ንግዳያት ናይ ናቹራል ዲዛስተር ዝኾኑ ሕብረተሰባት ንምሕጋዝ ተባሂሉ ድማ ተፈጢሩ ማለት ሕጂ ብሓፈሻ ውድብ ሕብራት ሃገራት እቲ ናቱ ኣገዳስነት እንታይ እዩ ነቲ ክመጽእ ዝኽእል ኣብ መንጎ ሃገራት ግርጭት ንምፍታሕ ተባሂሉ ተፈጢሩ ማለት حراي ጽቡቕ ሕቶታትና ክንቅጽልና ውድብ ሕብራት ሃገራት 6 ኣካላት ከም ዘለዎ ኣቀዲሙ ጴጥሮስ ክገልጾ ጸኒሑ ካብቶም 6 ኣካላት ሓደ እቲ ቤት ምኽሪ ጸጥታ ኮይኑ ቀየት ውሳነታት ዝሕልፍ እዩ ቤት ምኽሪ ጸጥታ ብኸመይ ተመስሪቱ ብዛዕባና ኣባል ተናኡ ዘለዎ ኣባላትን ዘለውን መሰልን እንታይ መስል ክነግረኒ حراي ጽቡቕ ሕጂ እዚ ቤት ምኽሪ ጸጥታ ንብሎ 15 ኣባል ሃገራት ዝሓቆፈ እዩ እዘን ኣባል ሃገራት እዚአን ብክልተ ኣገባብ በቲናተን ኣባልነት ኣለዎት ገባብ ኣሰራርሓ ማለት እዩ ሓደ እንታይ እቲ ናይ ቆወምቲ ኣባላት ዝብል ኣሎ እዚአን ነተን 5 ሃገራት ኣብ ካልኣይ ኩናት ዓለም ዕውታት ዝነበራ ቻይና ሩስያ ኣሜሪካ ዓዲ እንግሊዝን ፈረንሳን ዘጠቃለለ እዩ እዘን ሃገራት እዚአን እቲ ናይ ቀውፊ መስል ወይ ከዓ ቪቶ ራይትስ ንብሎ ነዚአን እውን ይህበን ወይ ከዓ ይፍቅደለን ቻርተር ማለት እዩ እተን ዘይ ቆምት ንብለን ዘለና እተን 10 ኣባል ሃገራት እየን እዚ እቲ ገባብ ኣመራርፃ ናይ ዚአን እንተዳመፂና ካብትናተን ዞባ ወይ ኣህጉር ተመሪፀን ኣብ ሓፈሻዊ ባይቶ ከዓ እቲ ናይ መወዳእታ እንታሽሙ ናይ እቲ ንዓን ዝወሃብ መሰል ከዓ ብኸምኡ መንገዲ እቲ ሓፈሻዊ ባይቶ ይህበን ማለት እዩ ስለዚ እቲ ናይ ዘይቆምቲ ኣባል ሓንቲ ሃገር ክትመረጽ እንተደኣ ኮይና ገለ ረቋሒታት ክማልኡ ዘለዎም ኣሎ ሓደ ኣብቲ ናታ በርክቶ ብዝምዕቃብ ሃገራዊ ሰላምን ጸጥታን ንብሎ ናታ በርክቶ ይርአ ማለት እዩ እቲ ካልኣይ ከዓ እንታይ ተዳኢልና እቲ ጂኦግራፊያዊ መቕረሐ ወይ ከዓ እቲ ጂኦግራፊካል ዲስትሪቢዩሽን ንብሎ ነዚ ዘጠቃለለ ይኸውን ማለት እዩ ሕጂ እንታይ እዩ ብዝናይ ቤት ምኽሪ ጸጥታ እቲ ገባብ ኣሰራርሓ ተዳኢልና ሓደ እዚ ውሳኔ ካሓልፍ ከሎ ኩሉ ግዜ ቀያድ እዩ ማለት እዩ ሕጂ እዚ ሓደ ውሳኔ 9 ድምፂ የድልዮን ካሓልፍ ማለት እዩ ካብዚ 9 ድምፂ እውን ሓንቲ እንተደኣ ካብተን ናይ ቀወምቲ ኣባላት ንብለን ሃገራት እንተደኣ ኣንጻርናቱ ኣድሚፃ እቲ ካሓልፍ ዝግብኦ ውሳኔ ውድቕ ይኸውን ማለት እዩ እዚ ሓደ ሕጂ ፍሉይነት ኣለዎ እዚ ቤት ምኽሪ ጸጥታ ካብተን ናይ ካልኦት ኣካላት ናይ ውድብ ሕብራት ሃገራት እንታይ ተዳኢልና ጉዳይ ናይ ሃገራት ኣብ ዘለዋሉ ክርኢ ዝኽእል ኣካል ማለት እዩ ሕጂ እንታይ እዩ እቲ ቀይዲ ኣለዎ ንብሎ ዘለና ካልኦት ሃገራት ናይ ኣባል ናይ ውድብ ሕብራት ሃገራት እውን በዚ ውሳኔታት ናይ ውድብ ኣሜን ነዚ ናይ ቤት ምኽሪ ጸጥታ በዚ ተቀይደን ንኽኸዳ ኣብ መወዳእታ ከዓ እቲ ቀያዲ ንብሎ ዘለና ውሳኔ ከዓ ኣብ ግብሪ ንኸውዕልኦ እንዳተማዕዘዘ ከዓ እቲ ሓላፍነት ናይ እዚ ናይ ውድብ ሕብራት ሃገራት ቻርተር የሰኩሞ እዩ ማለት እዩ ነዚ ኣካል እዚ ካልእ እቲ ቀንዲ ዝቆመሉ ዕላማ እንተደኣ መፂና እቲ ምዕቃብ ሃገራዊ ሰላምን ጸጥታን ንብሎ እዩ ነዚ ክገብር እንተደኣ ኮይኑ ስግኣታት ናይ ሰላም እንተደኣ ኣሎ ኮይኑ ወይ ከዓ ንሰላም ዝጥሕስ ተበግሰታት እንተደኣ ኣሎ ኮይኑ ኣብ መወዳእታ ከዓ እቲ ወራር ንኸይካየድ እዚ ሕጂ ሓደ ሃገራዊ ምትእኽኻባት ዝፈጠረ ሓደ ናይ መወዳእታ ፍታሕ ከምፅእ ዝኽእል ውሳኔታት ይሕልፍ ማለት እዩ ጎኒ ጎኒ ናይዚ ሕጂ እንታይ እዩ ምስ
ሓፈሻዊ ባይቶ ብምርድዳእውን ገለ ውሽጣዊ ንጥፈታት የካይድ እዩ እቲ ሓደ እንታይ እዩ ሓደስቲ ኣባል ሃገራት ንዝኾና ኣብ ውድብ ሕብራት ሃገራት ነዚአን የፅድቕ እዩ ካልእ እቲ ኣባልነት እውን ንግዚኡ ንምድስካል ከም ሳልሳይ ከዓ እቲ ኣባልነት ሙሉእ ብሙሉእ ደው ናይ ምባል ወይ ከዓ ናይ ምዕፃው መስርሕ ኣለዎ ማለት እዩ ከም ራብዓይ ክንጠቕሶ ንኽእል ኣብ ምርጫ ናይ ዋና ጸሓፊ ውድብ ሕብራት ሃገራት ከምኡውን ናይ ኣባላት ናይ እዚ ናይ ኣህግራዊ ቤት ፍርዲ ኣብ ምምራፅ እውን ክልቲኦም እንዳተራድኡ እዞም ኣካላት እዚኦም ከም ንጥፈት ወይ ከዓ ከም ዕማም ይወሃቦም ማለት እዩ ሕጂ እቲ ቀንዲ ኣገባብ ኣሰራርሓ ክንመፅእ እንተደኣ ኮይና ኣብ ክልተ ጉዳያት ዘተኮረ እዩ ሓደ እንታይ እዩ እቲ ግጭታት ብሰላማዊ መንገዲ ምፍታሕ ዝብል ከም ሓደ ኣገባብ ኣሰራርሓ ዝጥቀመሉ እዩ እዚ እንታይ እዩ ኣብ መንጎ ክልተ ሃገራት እንተደኣ ሓደ ግጭት ተፈጢሩ እዚ ቤት ምክሪ ፀጥታ ዝገብሮ ተበግሶታት እንታይ እዩ እዘን ክልተ ሃገራት እዚአን እቲ ጉዳየን ብሰላማዊ መንገዲ ንኽፍታሕ ንክልቲአን ኣብ ምርድዳእ ንኽበፅሓ ተበግሶ ይወስድ ማለት እዩ እዚ እንተደኣ ዘይኮይኑ ብሳልሳይ ኣካልቲ ሜዲሽን ንብሎ ማለት እዩ በዚ ኣገባብ ንኽፍታሕ ይፍተን ማለት እዩ ከም ሳልሳይ ከዓ ከም ሳልሳይ ኣማራፂ ናይ ሽምግልና መስርሕ ማለት እዩ ኦኬ ዋ እሱ እንድዩ ሕጂ ከም ሳልሳይ እንታይ እዩ እቲ ናይ ኣህግራዊ ዳንነት ወይ ከዓ እዚ ኢንተርናሽናል ኮርት ኦፍ ኣርቢትሬሽን ንብሎ ኣብዚ ይኸይድ ማለት እዩ ስለዚ በዞም ሰለስተ ኣገባባት እዚኦም ኣብቲ ናይ መጀመርያ መድረኽ ኣብዚ ናይ ምዕራፍ 6 ዘሎ ማለት እዩ ብፍላይ እዞም ዓንቀጻት 33 ክሳብ 38 ዘለዉ ኣብዚ መስርሕ እዚ ዝኣተዉ እዮም ማለት እዩ እዚ ኣገባብ ኣሰራርሓ እዚ እንተደኣ እተን ክልተ ሃገራት በዚ ተቐይደን ክኸዳ እንተደኣ ዘይክኢለን እሞ ከዓ እቲ ጉዳይ ንኣህግራዊ ሰላምን ፀጥታን ኣስጋኢ እዩ ኣብ ዝበሃለሉ ግዜ ኣብ ምዕራፍ 7 ይኸይድ ማለት እዩ እዚ እንታይ እዩ ዘገድዶ ነቲ ቤት ምክሪ እንተደኣ ኢልና ወይ ከዓ ሓላፍነት ዝህቦ እንተደኣ ኢልና ሓደ ኣብ ዓንቀጽ 39 ተነፂሩ ከም ዘሎ እንታይ እዩ እዚ ጉዳይ እዚ ወይ እዚ ግጭት እዚ ንኣህግራዊ ሰላምን ፀጥታን ኣስጋኢ ኢሉ ከም ኣዋጅ ይሕልፍ ማለት እዩ ብድሕሪኡ ሽዑ እቲ ናይ ነታ ዘይተማእዘዘት ነቲ በቲ ናይ ኣገባባትን ኣካይዳን ናይ ውድብ ሕብራት ሃገራት ዘይተማእዘዘት ሃገር ከዓ ኣብ ልዕሊኣ ቁጠባውን ፖለቲካውን እገታታት ይስዕብ ማለት እዩ ኣብ መወዳእታ ኣብ ዓንቀጽ 42 ከዓ በዚ እገዳታት እዚ እውን እንተደኣ እቲ ጉዳይ ደው ዘይሉ ናይ ሓይሊ ናይ ምጥቃም ሓላፍነት የሰክሞ ኣብዚ ናይ ዓንቀጽ 42 ማለት እዩ ስለዚ በዚ ኣገባብ ይሰርሕ እዚ ቤት ምክሪ ፀጥታ ንብሎ ዘለና ማለት እዩ ጽቡቕ ቤት ምክሪ ፀጥታ ኣብ 2019 ካብ ዝሕለፎም ውሳነታት እንተዳርኢና ኣስታት 53 ልዕሊኡን ዝኾኑ ውሳነታት ሕሊፉ ኣሎ እስከ ካብዞም ዓበይቲ ዝበሃሉ ቤት ምክሪ ፀጥታ ዝሕለፎም ቀየድቲ ውሳነታት ክንርኢ ኣብዚ ነጥብታት ክትመቕልዎ ትኽእሉ እዮም መጀመርታ እቲ ታሪኻዊ ኣመፃፅኣ ናይ ውሳነ ምሃብተ ንሪኦ ዝበለፀ ምኾነ ማለት እዩ ከምዚ ዳንኤል ክብሎ ፀንሐ ውሳነ ኣብ ውድብ ሕብራት ሃገራት ብቤት ምክሪ ፀጥታ እዩ ዝሓልፍ ማለት እዩ ሕጂ ካብዚ ምስረታት ሒዙ ክሳብ ሕጂ ኣስታት 2500 ዝኾኑ ውሳነታት እዩ ሕሊፉ ዘሎ ማለት እዩ ቤት ምክሪ ፀጥታ ሕጂ ቤት ምክሪ ፀጥታ ነዚ ውሳነታት ዝሕልፎ ከሎ ዲፔንዲንግ ኣብቲ ኩነታት ተመርኪሱ እዩ ነቲ ውሳነታት ዝህቦም ነይሩ ማለት እዩ ኣብ እዋን ናይ ዝሑል ኩናት which was ኣብ ግዜ ኣብ 1945 ዝነበረሉ እቲ ናይ አይዲዮሎጂካል ፍልልይ ኣብ መንጎ ኣሜሪካን ኣብ መንጎ ሩስያን ዝነበረሉ እዋናት ማለት እዩ እቲ ናይ ስነ ሓሳብ ፍልልያት ዝነበረሉ እዋናት ማለት እዩ ኣብዚ እቲ ሚዛን ሓይሊ ኣብ መንጎ ናይ ሩስያን ኣብ መንጎ ናይ ኣሜሪካን ማዕረ እዩ ነይሩ ማለት እዩ ሕጂ ኣብዚ እዋን እዚ ቤት ምክሪ ፀጥታ እቲ ክሕልፎ ዝደለየ ውሳነታት ከምዚ ፍሪዶም ኣይረክብን ነይሩ ናፅነት ኣይረክብን ነይሩ ማለት እዩ ሕጂ ኣብዚ እዋን እዚ ቤት ምክሪ ፀጥታ ከም ሓደ ፓራሊሲስ ወይ ከም ሓደ ዝደኸመ ኣካል እዩ ዝቁፀር ነይሩ ማለት እዩ ኤግዛምፕል ሕጂ ሓደ ውሳነ ይውሰን እሞ ኣሜሪካ ወይ ሩስያ የፍርስዎ ማለት እዩ ከምዚ እንዳበለ እዩ ዝኸይድ ነይሩ ማለት እዩ ሕጂ ኣብ ግዜ ዝሑል ኩናት ኣስታት 700 ዘይበዝሑ ውሳነታት ይሂቡ ማለት እዩ ድሕሪ ዝሑል ኩናት ኣስታት እቲ ዝህቦም ዝነበረ ውሳነ ቤት ምክሪ ፀጥታ ዝህቦም ዝነበረ ውሳነታት ዳርጋ ብክልተ ዕፅፊ እንዳዓበዮም ክኸዱ ተራእዮም ማለት እዩ
ሕጂ ኣብዚ ዝሓለፈ 20 ዘበን ድማ ኣስታት 1251 ዝኾኑ ውሳኔታት ሂቡ ከምዚ ክትብልዮ ፀናሕካ ኣብ 2019 52 ዝኾኑ ውሳኔታት ሂቡ ማለት እዩ ቤት ምኽሪ ፀጥታ ሕጂ እቶም ዝበዝሑ ውሳኔታት ዝተዋህቡ ኣብዚ ማእከላዊ ምብራቕን ኣብ ኣፍሪቃን ክኾኑ ከለዉ ኣብ ማእከላዊ ምብራቕ ኣብዚ እዋን እዚ ብዙሕ ዓይነ ዝሂቡ ዘሎ ጉዳይ ናይ የመን ኣሎ ማለት እዩ ናይ የመን ጉዳይ ናይ የመን ኣብ 2014 ከም ሓደ ሲቪል ወር ከም ሓደ ሓድሕዳዊ ውግእ ኣብ መንጎ ክልተ ሓይልታት እዩ ጀሚሩ ማለት እዩ ኣብ መንጎ እዞም ብስዑድ ዓረብ ተመሪሑ ዝኣተወ ልፍንታዊ ሓይልን ኣብ መንጎ ሕትን ማለት እዩ ተወሳኺ ድማ ኤክስተርናል ዝኾነ ወፃእተኛታት ዝኾነ ሓይልታት ድማ ኣብኡ ኣለዋ ማለት እዩ ሕጂ ተቀዳማይ ውሳነ ዝሃቡ ውድብ ሕቡራት ሃገራት ኣብዚ ዝሓለፈ ዓመት እንተኮይኑ ኣብ ጥሪ 2019 እዩ ንሱ ድማ እንታይ እዩ ኣብ 2018 እዞም ክልተ ሓይልታት ክገልጾም ፀናሕኩ ሕትን ሳውዲ ዓረብያን እትመርሖ ልፍንታዊ ሓይልን እቲ መንግስቲ ናይ ሓዲ ዘሎን ማለት እዩ ሰለስቲኦም ተኣኪቦም ኣብ ስዊድን ኣብ ስቶክሆልም 2018 ኣኼባ ካይዶም ነይሮም ማለት እዩ ሕጂ እቲ ኣኼባ ዘካይድዎ ብዛዕባ ሰብኣዊ ሓገዝ ንህዝቢ የመን እዩ ማለት እዩ ሕጂ እዚ ሰብኣዊ ሓገዝ ናብ የመን ክኣቱ ተኮይኑ ብሓደ ኣገዳሲ ዝኾነ ፖርት እዩ ክኣቱ ዘሎ ብሓደ ኣገዳሲ ዝኾነ ወደብ ማለት እዩ እዚ ወደብ እዚ ሕጂ ሖዶድያ ወደብ እዩ ዝበሃል ሕጂ እዘን ክልተ ሓይልታት እንታይ ተሰማሚዐን ነዛ ፖርት ነዛ ወደብ እዚኣ ክገድፋ እሞ ውድብ ሕቡራት ሃገራት ክሕዛ ማለት እዩ እዚ ኣብ 2018 ዝተገብረ ስምምዕ እዩ ሕጂ ውድብ ሕቡራት ሃገራት ንምትግባር ነዚ ስምምዕ ኢሉ ኣብ 2019 ሓደ ልኡኽ ሰዲዱ ነይሩ ማለት እዩ እቲ ዘሕለፈ ውሳነ ድማ እዚ ልኡኽ ከይዱ ነቲ ዝተሰማምዑ ዘን ክልተ ሓይልታት ዝተሰማምዑ ከተግብርኦ ማለት እዩ እዚኣ ሕጂ ኣብ 2019 ጥሪ ዝተዋሃበት ውሳኔ ሓንቲ እያ ማለት እዩ እታ ካልእቲ እገዳ ዝሃባ ድማ ኣብ ልዕሊ ውልቀ ሰባት ዝተዋሃበ ውሳኔታት ማለት እዩ እዚኣ ውሳነ እዚኣ ድማ ናይ ቀደም ፕሬዚደንት ናይ የመን ዝነበረ እዚ ዓብዱላህ ሳልሕ ዝበሃል ማለት እዩ ንሓለፍቲ ናይ ሑቲ ማለት እዩ ንውልቀ ሰባት እዩ ተዋሂቡ እቲ እገዳ ንወዱ ንመንሽሙኻና ዓብዱ ሳልሕ ማለት እዩ ኣብዞም ሰባት እዚኦም ሓደ እገዳ ማለት እዩ ተኣውጁ እዚ እገዳ እዚ ድማ ንኸይንቀሳቐሱ ንብረት ንሶም ድማ ንባዕሎም ኣብ ዝተፈላለዩ ሃገራት ንኸይንቀሳቐሱ ማለት እዩ እቲ ሳልሳይ ዝተዋሃበ ውሳነ ድማ ነቲ ኣቐዲሙ ኣብ 2019 ዝሃበ ውሳነ ንሕዱድ ኣግሪመንት ንምትግባር ዝኣተዎ ሚሽን ነቲ ናቱ ማንዴት ወይ ነቲ ናቱ ሓላፍነት እዩ ኤክስተንድ ገይርዎ ማለት እዩ ኣናዊሕዎ ማለት እዩ ካልኣይ ዝተዋሃበ ውሳነ እንተሎ ናይ ኢራቅ ማለት እዩ ናይ ኢራቅ ድማ ከምዚ ክገልጾ ፀናሕኩ እቲ ዝበዝሐ ውሳነታት ነቲ ብውድብ ሕቡራት ሃገራት ዝተሰደ ሚሽናት ፒስ ኪፒንግ ሚሽናት ክኾኑ ይኽእሉ እዮም ዓቀብቲ ሰላም ማለት እዩ ንዖም ንምሕዳስ ኢሉ ዝሃቦም ነይሩ ማለት እዩ ውሳነታት ኣብ ጉዳይ ኢራቅ ማለት እዩ ክልተ ንድፊ ውሳኔታት ኣብ 2019 ኣብቲ ናይ መወዳእታ ወርሒ ታሕሳስ ቀሪቦም ነይሮም ማለት እዩ ሕጂ እንታይ እዚ ናይ ሰብኣዊ ደገፋት ንምግባር ብሰለስተ መእተዊ ኣብቲ ጌታት እዚ ናይ ሁማኒታርያን ጌትዌይስ ዝብልዎ ኣብኡ ኣሎ ማለት እዩ ሕጂ እንታይ እዩ እቲ ብኢራቅ ኣሎ ሓደ ካልኣይ ብጆርዳን ኣሎ ከም ሳልሳይ ከዓ ብቱርክ ማለት እዩ ሕጂ እቶም ብኢራቅን ብጆርዳን ዘለዉ እዚኦም ደው ንኽብሉ ብሩስያ ቬቶ ጌራ ወይ ከዓ እቲ ናይ ቆውፊ መሰል ተጠቂማ ደው ኣቢላቶ ማለት እዩ ኣብ መጀመርያ ናይ 2020 ሕጂ ሓደ ውሳኔ ሓሊፉ ማለት እዩ ነዚኦም ክልተ መእተዊ ኣብቲ ጌታት ደው ኣቢልካ በቲ ናይ ቱርክ ጥራሕ ንክኸውን ማለት እዩ ሕጂ እዚ ሓደ ከም ሓደ ዘሰማምዕ ጉዳይ ነይሩ እቲ ናይ ቆፊ መሰል እውን ከም ምጥቃም ነይሩ ማለት እዩ ካልእ ኣብዚ ናይ ቤት ምኽሪ ፀጥታ ካብ ዝሕለፎም ዓበይቲ ፍጻመታት ኣዋ ሕጂ ኣብ ኣፍሪቃ ኢና ክንመፅእ ኣብ ኣፍሪቃ ሕጂ ካብዞም 52 ዝሓለፉ ውሳኔታት እቶም ፍርቂ ማለት 26 ኣብ ኣፍሪቃ እዮም ሓሊፎም ኣብዚ ናይ 2019 ካብዚኦም ሕጂ እንታይ እዩ ሓድሽ ነገር ኣይነበረን ማለት ከም ክስተት ሓድሽ ተርእዮ ኣይነበረን እንታይ ዳ እዩ ኣቐዲሞም ዝነበሩ ጉዳያት ንዕኦም ዳግማይ ንምሕዳስ እዩ ኣብ ኣፍሪቃ ዘለዉ እዞም ናይ ዓቃብ ሰላም ሰራዊት ኣለዉ ካልእ ፖለቲካዊ ተልእኾታት ዘለዎም እዞም ፖለቲካል ሚሽንስ ኣለዉ ማለት እዩ ብካልእ ወገን እውን እዞም ናይ ኣብ ዝተፈላለዩ ሃገራት ኣፍሪቃ ናይ እገዳ ወይ ማዕቀብ ስለ ዘሎ ንዕኡ ዝከታተሉ እቶም ተቋፀርቲ ጉጅለታት ወይ እውን ናይ ኮሚቴ ናይ እገዳ ናይዚኦም
ግዜውን ኣብ ዓመት እንዳተሓደሰ ስለ ዝኸይድ ነዚኦም ንምሕዳስ ተባሂሉ ዝተወስደ ውሳኔታት እዩ ማለት እዩ ሓደ ኣብዚ ብፍሉይ ክጥቀስ ዘለዎ ምናልባት እንታይ እዩ ኣብ ንሶማልያ እንታይ ሽሙ ዝገበረ ኣብ ልዕሊ ሶማልያ ተነቢር ዘሎ ናይ ኣፅዋር ማዕቀብ ነዚ ዝምልከት ሓደ ውሳኔ ብውሳኔ 2498 ዝፍለጥ ኣብ ዕለት 15 ሕዳር ናይ 2019 ዝሓለፈ ነይሩ ማለት እዩ እዚ እውን እንታይ እዩ እቲ ናይ ኣብኡ ተነቢር ዘሎ ብሶማልያ እቲ ናይ ማዕቀብ ናይ ኣፅዋር ንሓደ ዓመት ንኽናዋሕ ማለት እዩ ምዝ ተኣሳሲሩ ዝኸይድ ሕጂ ኣብ መንጎ ኤርትራን ጅቡቲን ዘሎ ኩነታት እውን ንዕኡ ብሰላማዊ መንገዲ ወይ ከዓ ኣብ ሓደ ውህድ ዝኾነ እንታይ ሽሙ ሰላማዊ ርግኣት ንምምፃእ እቲ ኩነታት ብቤት ምክሪ ፀጥታ ንዋና ፀሓፊ ውድብ ሕቡራት ሃገራት ኣብ ዕለት 31 ሓምለ ናይ 2020 ሓደ ፀብፃብ ንኸቅርቡን ከም እንታይ ሽሙ ከም ውሳኔ ሓሊፉሎ ማለት እዩ እዚ ሓደ ከም ኣገዳስነት ክህልዎ ክእል እዩ እቲ ጉዳይ ማለት እዩ ምክንያቱ ብኣና እውን ብቐጥታ ስለ ዝተኣሰር ምናልባት እንታይ እዩ እቲ ናይ ኣብ ልዕሊ ኤርትራ ተበይኑ ዝነበረ ዘይፍትሓዊ ገዳ ኣብ ሕዳር 2018 ከም ተላዕለ ዝፍለጥ እዩ እንተኾነ ግን ኣብ ጥብቆ ናቱ ወይ ኣብዚ ናይ ኣብቲ ምስ ናይ ሶማልያ ዝተኣሳሰር ጉዳይ እውን እዚ ናይ ነቲ ኩነታት ንምርጋእ ተባሂሉ እዚ ንብሎ ዘለና ሓደ ከም ጉዳይ ምስ ሶማልያ ዝኸይድ ተወሳኺ ውሳኔ ሓሊፉሎ ማለት እዩ ብካልእ ወገን ኣብ ሃገራት ኣፍሪቃ እዚ ናይ ዓቃብ ሰላም ሰራዊት እንተዳርኢና ኣብ 9 ቦታታት እዩ ዘሎ ኣብነት ኣብ ካብ 1960 ክሳብ ሕጂ ዝነጥፍ ዘሎ ኣብ ኮንጎ ኣሎ ኣብዚ ጊኒ ቢሳው ኣሎ ኣብ በዓል ማሊ ትመፅእ ካልእ ኣብዚ ናይ ምዕራብ ሰሃራ ኣብ ሊብያ እውን ኣሎ ኣብዚ ማእከላይ ኣፍሪካ ኣብ ሱዳን ኣብ ክልቲአን ኣሎ ኣብ ሶማል ከዓ ኣሎ ማለት እዩ ስለዚ ኣብዚ ጉዳይ እዚ እንተዳርኢና እቲ ብብዝሒ ሰራዊት እውን ናይ ዓቃብ ሰላም ሰራዊት ዝነጥፍ ዘሎ ከባቢ 140,000 ዝኸውን ዓቕሚ ዘለዎ ተልእኾታት ኣብ ኣፍሪቃ ኣሎ ማለት እዩ ምናልባት ኣብዚ ከም ኣህጉራዊ ኣገዳስነት ኣለዎ ዝበሃል ሓደ ንድፊ ውሳኔ ማለት እቲ ናይ ውሳኔ ደይኮነስ ኣብ 2019 ከም ሓደ ዝተፈላለየ መርገፂታት ዝነበሮም ጉዳያት ዘለዓዓለ እውን ካብ ኣፍሪካ ወፃኢ ኣብዚ ናይ ደቡብ ኣሜሪካ እውን ተራእዩ ማለት እዩ ምናልባት ኣብዚ ናይ ቬነዙዌላ ጉዳይ እንተዳርኢናዮ ሓደ በቲ ናይ ፕሬዚደንት ናይ ማዱሮን ፕላስ ኣብዚ ናይ ጆን ጓይዶን ዝነበረ ኩነታት እንተዳርኢና ክልተ ዝተፈላለዩ ወይ ከዓ ተፃረርቲ ንድፈ ውሳኔ ተቀሪቦም ነይሮም ብኣሜሪካ ዝቀረበ ነይሩ ሓደ እቲ ንፕሬዚደንት ማዱሮ ሙሉእ ብሙሉእ ከምዘይ ተቀበሎ ኣሜሪካ ዝነፅግ ነቲ ናይ ሃገራዊ ባይቶ ፕሬዚደንት እዚ ናይ ጆን ጓይዶ ንዕኡ ዝድግፍ እንታይ ሽሙ ሓሳብ እያ ኣቅሪባ ኣብቲ ናይ መጀመርያ ማለት እዩ ሕጂ እንታይ እዩ ዝብል ኣብ 20 ጉንበት ናይ 2018 ሓደ ምርጫ ተኻይዱ ነይሩ ኣብ ቬነዙዌላ ሕጂ እዚ ቁናዕ ኣይኮነን ወይ ከዓ ፍትሓዊ ኣይኮነን እቲ ምርጫ እያ ትብል ካልእ እውን እዚ ናይ ቁጠባዊ ውጥቀት ኣብ ቬነዙዌላ ስለ ደስዓበ ብኡ መንፅር ከዓ ክሳብ 3.4 ሚልዮን ዝኸውን ህዝቢ ካብ ቬነዙዌላ ክፈናቀል ወይ ንስደት ከምርሕ ክኢሉ ማለት እዩ ብመንፅር ናይዚ ሕጂ እንታይ እዩ እቲ ናታ ዕላማ እንተዳኢልና እቲ ስርዓት ኣብ ስልጣን ዘለዎ ስርዓት ንክቕየር ዝብል እዩ ብሩስያ እንተዳ መፂና እዚ ብውሽጣዊ ጉዳይ ናይ ቬነዙዌላ ክፍታሕ ዘለዎ እዩ ዝብል ሓደ መርገፂ ቀሪቡ ነይሩ ኣብዚ ሕጂ ክልቲኡ እቲ ናይ ምድማፅ መሰል ተጠቂመን እውን ኣሜሪካ በቲ ናይቲ ናይ ሩስያ ዝመፅእ ሓሳብ ኣውዲቓቶ ሩስያ ከዓ በንፃሩ ነቲ ወዲቑ ማለት እዩ ስለዚ ኣብ ክልተ ተፃራሪ ጉዳይ ክሰማማዓ ኣይከኣላን ማለት እዩ ሓራይ ጽቡቕ እዚኦም ቶም ዓበይቲ ፍጻመታት ካልኦት ክጠቕሱ ላይ ትኽእሉ እንተ ደኣ ዘየለዉ ኮይኖም ውድብ ሕቡራት ሃገራት መሰረታዊ ጽገና የድልዮ እዩ ዝብል ርእቶታት ብዝተፈላለየ ሃገራት ናይቲ ኣባላት ናይቲ ውድብ ዝኾና ይወሃብ እዩ ስለዚ ኣብዚ እንታይ ሓሳብ ከተቕርቡ ላይ ትኽእል ጴጥሮስ ውድብ ሕቡራት ሃገራት ኣብቲ ናቱ ስትራክቸር ኣብቲ ናቱ ኣሰራርሓ እንተሪኢኻ ብዙሕ ጽገና የድልዮ እዩ ማለት እዩ
حدا كابت قدامي مغنيات نودو حبرات هاجرات تجنا يلي يزبل مغنياتات انتهالي وتزيد ديمقراساوي أقوى نايتي ودبي مالتي تي بيت مغرضتا زوجدو مسانتات بملኦም بين يزوجدهم مالتي توم كالوت أكلات زلوا بعد جنرال أسمبلي زوم حفشاو بايتو كالوت كلهم زلوا توم أكلات تواهيدهم زوجدو سرحيلن مالتي كال زي بيت مغرضتا زوجدو سوغمتات كله أبعصو معصويو زوجت سوغمتات كالوت هاجرات أي ساتفني مالتي حجي كالوت هاجرات زي ساتف انت خوينو نقداين انت رادي ساتف على خوينن زي ناب حقيو نتأسرارها كغير زغبرو مالتي أبقى وانو نتن هاجرات أبزي اللوالو وان وسانتات كاب زعبن كأي حل في مالتي كال ريزن انت هالي اتي أبالنت ناي بيت مغرضتا أبالنت ناي بيت مغرضتا حموشت هاجراتين نبوم العالم ريبريزنت زغبرو زلوا مالتي حجي حموشت هاجرات ناي قف مسل زلوان حيالات هاجرات نملو اب عالم زلو صقمات نقفتح زلو تخولو بطعميو زحلو مالتي وي زيكون زي حسابي مالتي انترفو نتناتن باور تتقيمن نتناتن استراتيجيك انترست جو استراتيجيك انترست زربحن نغرات كغبران تزي كوينن قال اكستاي يبلون مالتي قال تي موسخ أبالات أب بيت مغرضتا مالتي بفلاي أبتن قومت هاجرات مالتي وزحجي نتسرح يتصبقوا مالتي من البات تناي صقنا ويكاتي ناي محدث ناي ودب حبرات هاجرات نبلو دلنا كم أمر درجة نويح عدما يزوسدي كاب شعنت شعت 293 كساب حجي زغصل دولي مالتي حجي أبزنتايو أتي أمر ناي ودب حبرات هاجرات صقنا ولا يكون بر بمجمريا خجبر زلو صقنا ويك ام محياش كل انت دا خوينو اذناي بيت مخري صتاي مالتي اذن تايو كمتي قدمنا خن توسل صنحنا اتناي قوفي مسل سلازلو ابز حجي ني جيوبوليتيكاو ربحاتاتن نتي هاجراوي ربحنا يزن حمشت هاجرات قومتي ابالات نزيئن ون زربح سلازخونه بتوسخون أبتناي عسرة في الزمن كمسرت كله بمنصر تحيزو وزمسع علاماتاتن وي أقوما نايتي أهجراو ودب أبزي عسران حدن كفل الزمن بقعدي أي بقعني زبلون أبزي تي حيال نتاشمو كركر زكايا دلو مسرحي مالتي حجب زنتايو أبزي ناي بيت مغرز أتان تدا مسينا أب تاريخو نمجم مريا كاب شحنت شعات 245 كساب شحنت شعات 265 زنوبر الجزء دخونا لوطي أي جبران مالتي نمجم مريا جزء أب شحنت شعات 266 أتي ناي شدش زي قوامي منابر زنبرة ناب عسرته كيسجل كيلو مالتي حجي زنتايو أب سساتات انت دارينا أب تحت مجزات زنبرة هاجرات بوملان ناس درجة مبزحت مالتي ناس أخوص أصل زخالة أبتني أبالنت ناي ودب حبرات هاجراتون أبزون أبالات كونا سلازخ على أبتني مجمع مريان تدارينا قوم كله زود بحبرات هاجرات ناي 50 حدا أبالات ينيرو أبشان شعت 203 تدامتينا كسب 110 ديوم مالت بو منصر حجيت طلبات ناي مبزحني أبالنت ناي بيت مغرب تاشبو أو كوسق كيلو مالتي سلازي كابزي قالت مكرتات بموساد حجي إذناي ممحياش ويكا أزي صقنا مبلدلنا أمر كبقس كيلو مالتي حجي أبزي زتف على ليو مرقسيتات كقول قلو ترائمي مالتي هاجرات ون كم حدا مقابعي ويكا بايتا زفتر لن بإنتر governmental negotiations زفلت حدا انتاشو مدرخ تفتيرو بزناي حفشاو بايتا مالتي إذا أوشت منكستات زقبر زرربات مالتي أوه حجي أبزنتايو أتوم مرقسيتات ويكا أتوم بوزيشنز نبلوم استف على ليلو حدا بحبرة أفريقيا زقرب مرقص له إذن تايو بيت مخرج أتا من محياش جبرال تدا خوينو أبتي ناي قومتن زي قومتن زبل كوسخ خلالو أبتي بزحم علتي كاب 15 كسب 24 حجي ترينج انتايو كاب تعاقن مالتي كاب 21 كسب 26 كهلو خلالو زبلتناي مبزحت ان مرقصيتا زقرب مالتي أبز زقبر صقنا خا أفريقيا أب زحلفة جزيات انت دارينا اتا ناي قومتي أبالنت زي بالله أهجر سلادو خانت
ናይ ክልተ ቀዋሚ መንበር ክወሃባ ክኽእል ኣለዎ ዝብል ጠለብ ኣሎ ማለት እዩ እተን ኣብኡ ዝሳተፋ ሃገራት ወይ ከዓ ኣፍሪቃ ወኪለን ኣባላት ዝኾና ከዓ ብመንገዲ ናይ ሕብረት ኣፍሪቃ ተመሪፀን ኣብኡ ኣትዋ ማለት እዩ ዛጊት ክሳብ ሕጂ እዘን ክልተ ሃገራት መንየን ክርቁሓ ኣይተኽኣላን ኣለዋ እቲ መርገፂ ግን ነዚ መስል ማለት እዩ እዚ እቲ ናይ ሕብረት ኣፍሪቃ መርገፂ እዩ ካልእ ብጉጅለ 4 ዝፍለጣ ሃገራት ኣለዋ እዘን ሃገራት እዚአን ካብ ደቡብ ኣሜሪካ ብራዚል ኣላ ካልእ እዚ ህንድላ ጀርመን ራብዒቲ ከዓ እዛ ጃፓን ኣላ ማለት እዩ እዘን 4 ሃገራት እዚአን እንታይ እቲ መርገፅናተን እንተዳኢልና ብዘለዎን ኣብቲ ናይ ኣበርክቶ ኣብ ውድብ ሕቡራት ሃገራት ቀዋሚ መንበር ክወሃበና ክኽእል ኣለዎ ኣብቲ ዝግበር ናይ መስርሕ ናይ ፅገና ይብላ ማለት እዩ ኣብዚ እንታይ እንተዳኢልና ጀርመኒ ጃፓን እንተዳርእናየን ብፋይናንሳዊ ሓገዝ ኣብ ቅድሚት ዝስርዓ ሃገራት እየን ማለት እዩ እታ ቀዳመይቲ ኣብዚ ግዜ እዚ ኣሜሪካ ክትህሉ ከላ በቲ ፋይናንሳዊ ደገፍ ትገብር ኣብቲ ባጀት ናይ ውድብ ሕቡራት ሃገራት ማለት እዩ ቻይና ኣብዚ ዓመት እዚ ከም ካልአይቲ ኣላ ጃፓን ከዓ ከም ሳልሰይቲ ራብዒቲ ጀርመን ኣላ ማለት እዩ ህንድን ብራዚል እንተዳርእናየን ከዓ በቲ ናይ ዓቃብ ሰላም ደገፋት እውን ይገብራ ማለት እዩ ስለዚ እዚአን ሕጂ እቲ ቀዋሚ መንበር ክህልወና ክኽእል ኣለዎ ይብላ ማለት እዩ ከም ሳልሳይ ኣገዳሲ ጉጅለ እንተዳርእናዮ እዚ ጉጅለ ሕብረት ንብሎ ወይ ከዓ እዚ ዩናይትድ ፎር ኮንሰንሰስ ንብሎ ከም ጉጅለ ኣሎ ማለት እዩ እዚ ከዓ ንመን እዩ ዘጠቃልል ተዳኢልና ካብቲ ናይ ደቡብ ኣሜሪካ በዓል ኣርጀንቲና ኣሎ ካብዚ ናይ በዓል ኤሽያ ተዳመፂና ኣብ ፓኪስታን ኣሎ ምስ ህንዲ ኣንጻር ታሽሙ ዘለዋ ማለት እዩ ዓጥልያን ኣላ ኣብቲ ከዓ ደቡብ ኮርያ ኣላ ማለት እዩ እዚአን ሕጂ ኣንጻር ናይዚ ናይዞም ጉጅለ 4 እየን እዚአን እንታይ ንብላ ኣብ ዝካየድ ፅገና ኩሉ ግዜ እቲ ናይዘን 5 ቀወምቲ ሃገራት ንብለን ዘለና እቲ ቪቶ ወይ ከዓ እቲ ናይ ቆውፊ መሰል ኣብ ዘለዎ ክኸውን ኣብ ናይ ቀዋሚ መንበር ዝኾነ ወስኽ ኣየድልን እዩ ኣብ ናይ ዘይቀዋሚ ኣባልነት ግን ክውስኽ ከም ዝኽእል ዝብል ከም ሓሳብ ኣለዎን ማለት እዩ ስለዚ ካልኦት እውን ንኣሽቱ ኣለዋ እተን ዓበይቲ 3 ዝበሃላ ግን እዚአን እየን ማለት እዩ ስለዚ ኣብዚ ክጥቀስ ዘለዎ እንታይ እዩ እዘን ቀወምቲ ኣባል ሃገራት ከ ብኸመይ መንገዲ ይሪኦ እዚ ናይ ፅገና ንዝብል እንታይ እዩ እዚአን ኣንጻር ናይቲ ናተን ረባሕታት ስለ ዝኾነ ኣይድግፍኦን እየን እዚ ናይ ፅገና ዝብል ኣምር ክሳብ ሕጂ ዝኾነ ደገፍ ኣይዘዋህቦን ማለት እዩ ስለዚ ኣብዚ ከም ሓደ ፀገም ኣለዎ ማለት እዩ ውድብ ሕቡራት ሃገራት ንባዕሉ ኣብ ናቱ ዓንቀጻት ፅገና ኣብ ዘድልየሉ ብኸመይ መንገዲ ፅገና ክገብር እቲ ውድብ ዘፅድቆ ዝኾነ ዓንቀጻት ኣሎ ድዩ ኣገዳሲ ሕቶይ እዚ ምክንያቱ ዝኾነ ፅገና ክግበር ተዳእ ኮይኑ ኣብ ውድብ ሕቡራት ሃገራት እዚ ምምሕያሽ ወይ ከዓ እቲ ኣመንድመንት ንብሎ ክግበር ክኽእል ኣለዎ እዚ እንታይ እዩ ኣብ ዓንቀጽ 108 እንተዳርእናዮ ኣብቲ ዝካየድ ምምሕያሽ ክልተ ሲሶ ናይ ኣብ ኣባል ሃገራት ናይ ውድብ ሕቡራት ሃገራት ኣብ ሓፈሻዊ ባይቶ ናይ ኣወንታዊ ድምፂ ክረክብ ክኽእል ኣለዎ እዚ እንታይ ማለት እዩ 193 ኣባል ሃገራት እንተዳኣለዋ ኮይነን ካብዚአን 129 ድምፂ ናይ ኣወንታዊ ድምፂ ማለት እዩ ክረክብ ክኽእል ኣለዎ ክሓልፍ እንተደኣ ኮይኑ ሓንቲ ካብተን ቀወምቲ ኣባል ሃገራት እንተደኣ ኣንጻር ናቱ ድምፂ ሂባ ግን እዚ ጉዳይ እዚ ክሓልፍ ኣይክእልኒ እቲ ፅገና እውን ክኸይድ ኣይክእልኒ ሕጂ እንታይ እዩ ብጣዕሚ ኣሰካፊ እቲ ኣዝዩ ተነቃፊ እዩ ተኣፋፍነት ኣለዎ ስለዚ ከም መስርሕ ክወስድ ይኽእል እዩ ሕጂ ተየ ሓፈሻዊ ናይዚ እዚ ናይ ፅገና ኣምር እንተደኣ ኢልና ሓደ እቲ ዝቐርቡ ዘለዉ መርገፂታት እውን ዝተዋሃሃዱ ኣይኮኑን ምክንያቱ ሃገራት ክዕወታ ተደኣ ኮይነን በብዞብአን እተን ናይ ዞባውያን ሓይልታት ወይ ከዓ ናይ ዞባውያን ውድባት ንብለን ዘለና ንዕአን ኣሕይለን ብኡ ተዋሃሂደን ክኸዳ እቲ ኣገዳስነት ዘለዎ ወይ ሓደ ኣብ መወዳእታ ውፅኢት ከምፅእ ዝኽእል እዩ ማለት እዩ እሞን ሎሚ ዝተዳለወ ዘዳለኹም ሕቶታተይ ኣብዚ ዛዚመ ኣለኹ ፅቡቕ መግለፂ ሂብኩምና ኣዝየ ዘመስግነኩም ይኣኒልና ዝኸበርኩም ተኸታተልቲ ኣገልግሎት ቴሌቪዥን ኤርትራ ንሎሚ ዝተዳለወ ትሕዝቶ መደብ ኣቓልቦ ትንታነ ዜና ኣብ ዝተዛዚሙሎ ዝመፅእ ሰሙን ከምቲ ልሙድ ብካልእ ትሕዝቶ ክሳብ እንራኸብ ሰላም ቅነ